سلام أملاك نعهم يخون تخاتلتي راديو سلامنا كم أمن مأزر سماي إذا تمن سيات كوينو بزعبة من سياتن بدوتات ومن زبلار استيئيو أبز حالفة بزعبة تسفى مقرأة تزرارينا نيرنا لو مقدار رأسة أماننات ويون نفس متحد زبلار استحسنا لكم مدينة لنا بسهم زلهو بيتي أحواتيكا ببريغا شمون كلاليو بريحاوي بقى جمري سلام أملاخنا يخون كلاتكم تخاتلتنا كم يحوم أنا خامسهم زلخو بركات بحال سلام أملاخ مسخاتكم يخون خاتلتي أنا دما حبتكم نامي حري كويتا يباركم حج خاء نتقدمي تحتكم حلفينا مقدار رأسة أمانة وي نفس متحات انتي مالتيو زبل حتى واخن من لسوئنا برحاوي بقى حجون كتمري يا أملاخ مسكن سلازع دل زي مالتيو يا منالبات كدميتا حتوخي من لاسنا أبتاني أتي رأسة أمانة انتايو زبل تنمال سادس بلن نيرو نابنت أنا كجمير حتوخينا ولا بقى رأسة أمانة أتي زلكا أمراوي عمل خاختاوي أطعمتاي نابنت أتي كألتكا ويكا عمخا مفلات واقع خمزلكا مئمان ولا حادثة كم زيخا وي كم زيخا خيب لك حولوس بعل خان رسخا واقع خمزلكا خطفلت كلها دحر ودكات ويكا أتي دحري زخونة عينت رأسنا أفيتا مقبال كاس نرأس خاسي بحماق زي متمات كمون حسابات كخا بزي مفرح مقلات زي مزولو نقرات توم وي إزي زلو سبسي رأسة أمانت زلو سب كنبل نخلنا وكا رأسة أمانت بخمزين قلصو قلنا البتا باقي بالكوا حالف سيدي لخا رأسة تأمانت ألكا مالتسي كمزي جيجاي بالكان وي كل جزي كونيخا مالتا يكونن تايدايو تي رأسة أمانت زلو سبسي نخمهار ويكا نخعبي دلو زخون السب ولاو ننت ودا ولاو كان تتجاجي جن كل جزء سبكان نخمهار يكون نخعب بس إني دلو زخون السب زي عينت سب يو تي رأسة أمانة زلو الزبحال مالتي كم زي عينت قصة بحر زرقاء رأسة أمانة تلو كنبل نخل سلازي إذا ندقولكم نالوت تاني مقدار رأسة أمانة وي رأسة متحت كاتو سلازي بزعباتي رأسة أمانة عالم أبي لك قلت أتصنيح لهم تي مقدار رأسة أمانة ويكا رأسة متحت انتاين دحرتين نخا بقاتي زلكا تصباقي عقمي وي كالت زي مفلات ويكا واقعهم زلكا خا زي معزاب زي مللاي سلازي تزلكا تصباق نقرات كانوا زي متقام زيتي رأسة متحت ويكا رأسة أمانة مقدال كنقول نخلينا بحسب زبالة خمسة كبيرة خير بيتي ويكا أنا ما هفتك أخمل ملالي مالتي يا كوي تبارك برحاوي تبارك حقي قداس خونه نتبيو أنا وين تمساسال حساب زلن قينو رئيسة أمانة مالت كندي نعي مننت كا مفلات كويني ريو مالتي من مخانكا مفلات كوينو أتي كإلتكا كم زبالكا واقعا فديتكا خابو خد ملالس كلها رئيسة أمانة ألكا مالتي بأنصارو خا رئيسة أمانة مقدار رئيسة أمانة ويكا تحوت زخونة رئيسة أمانة زلو وسب بزعبا رئيسو زلو كإلت واقع خمس زبالكايو قالو تاو زخونة الرأية ويعمل خاخته خلو مالتي بقوع عقم خلوه بقوع واقع خلوه كبر واقع خلوه تسابتي أنس كم زا أيكون أنس بقى نتزلو واقع أتحي تخري خلو ويكا نتزلو خلاتون كي تتأملو كلو السوبتي متحات رئيسي تأماننت ويكا مقدار رئيسة تأماننت مخانو يرد أن مالتي
ብፍላይ ከዓ መንነትካ ዘይምፍላጥ ካብኡ ዝጅምር ምክንያቱ ኩሉ ትገብሮስ ካብ መንነትካ ወይ ካብ መን ምዃንካ ዝተላዕለ ተረዲእካ ትገብሮ ነገር ስለ ዝኾነ በቃ ንርእሱስ በቃ ከም ክብርቲ ዘይርያ ማለት እዩ ማንነቱ ከም ክቡር ዘይርዮ ሰብ ክቡር ነገር ከዓ ክገብር ኣይክእልኒ ማለት እዩ ከም ተቐዳምላኽ ዝብሎ ከማን ክቡር ሰብሲ በቃ ክቡር ነገር ከም ዝሓስብ ከምኡ ናብ ክቡር ነገር ከም ዝፀንዕ ወይ ከም ዝነብር ይነግረና ማለት እዩ ሕጂ በቃ ድሕር ክቡር ኢልካ ዘይሓሰብካ ክቡር ነገር ፅቡቕ ነገር እውን ክትገብር ኣይትኽእልኒ ኢኻ ማለት እዩ ወይ ዓብ ነገር ክትገብር ኣይትኽእልኒ ኢኻ እዚ ከዓ ሓደ መግለፂ ናይ ዝጎደለ ርእሰ ተኣማንነት ማለት እዩ ድሕር ክቡራት ኣተሓሳስባ ብዛዕባ ርእስኻ ዘይብልካ ያ ናይ ዝተሓተ ርእሰ ተኣማንነት መለክዒ እዩ ብጣዕሚ ፅቡቅ ሓሳባት እዮም ክትብሉ ፀኒሕኩም ናይ ብሓቂ ሰብ ክቡር እዩ ክቡር ሓሳብ ድሕር ሓሲቡ ከዓ ክቡር ነገር ይፀንዕ ብጣዕሚ ንኩሉ ተጠቃልል ጥቕሲ እያ ጎይታ ይባርክና ኣሚን ሕጂ ከዓ ናብቲ ካልኣይ ሕቶ ክንሓልፍ ኢና ነፍሰ ምትሓት ዘለዎ ሰብ እንታይ መለለይኡ ከመይ ይመስል ከመይ ባህሪኡ ኣካይድኡ ኣዘራርብኡ ኣተሓሳስብኡ ከዓ ክንምልሳ ኢና ናብ ሓፍተይ ክትጅመር ያ ክቡር ኣተሓሳስባ ሰብ ዘይብሉ ወይ ከዓ ዝተሓተ ወይ ዝጎደለ ርእሰ ተኣማንነት ዘለዎ ሰብ ዝተፈላለየ ነገር ከተለልዮ ትኽእል ብፍላይ ቀንዲ ኣብ ኣተሓሳስብኡ ከምኡ ናብ ኣዘራርብኡ ማለት ምክንያቱ ኩሉ ሰብ ዝሓስቦ ስለ ዝዛረብ እንታይ ዓይነት ሓሳብ ከም ዝሓስብ ብዛዕባ ርእሱስ እንታይ ዓይነት ኣመለኻኽታ ከም ዘለዎ እቲ ሰብ በዘራርብኡ ከተለልዮ ትኽእል ማለት እዩ ብፍላይ ኣብ ዝኾነ ቀፃሊ እንሰምዖ ኣብ መሓዙትና ድዩ ኣብ ፋሚሊ ድዩ ኣብ ዝተፈላለየ ነገር ኦይ ኣነ ደኣ እዚ ዘይክእሎ ኦይ ኣነ ደኣ ከምዚ ዘይኮንኩ ኢሉስ ብዛዕባ ርእሱ ዝወደቐ ወይ ከዓ ዝተሓተ ነገር ክዛረብ ከሎ ትሪኦ ማለት እዩ በዚ ምክንያት እዚ ከዓ ከተለልዮ ትኽእል ሕድ ዝበለ ርእሰ ተኣማንነት ዘለዎ ማለት እዩ ካልኣይ ነገር ከተለልየሉ ትኽእል ነገር ከዓ በከላዊ ምንቅስቃስ ወይ ከዓ እቲ ባዲ ላንጉጅ እትብሎ ብእንግሊሽ እትብሎ ማለት እዩ ኣብኡ ከተለልዮ ትኽእል ኢኻ በቃ ርእሰ ምትእምማን ዘይብሉ ሰብ ወይ ከዓ ዝጎደለ ርእሰ ምትእምማን ዘለዎ ሰብ በቃ ከምቲ ርእሰ ምትእምማን ዘለዎ ፀኒዑ ጠጠው ዝብል ኣይኮነን ወይ ኣብ ኣዘራርብኡ ከማንሲ ብድፍረት ወይ ብትብዓት ዝመላለስ ሰብ ኣይኮነን ማለት እዩ ሕጂ ኣብኡ ከተለልዮ ትኽእል ብዘረባ ጥራሕ ዘይኮነስ በቲ መላልስኡ በቲ ዘራርብኡ ከምኡውን በቲ ኣቃውምኡውን ከተለልዮ ከም ትኽእል ካልእ ከዓ ዝኾነ ዕድል ክመፅእ ከሎ ሕጂ ንኣብነት ኣብ መሓዙትካ ድዩ ኣብ ከባቢኻ እትሪኦ ንሓደ ዕድል እሞ ከዓ ነቲ ሰብ ትምጥን ዕድል ናይ ስራሕ ዕድል ድዩ ናይ ትምህርቲ ዕድል ድዩ ክመፅእ ከሎ በቃ ኦይ ኣነ ደኣ ኦይ ክንደየናይ ትብል ማለት በቃ ዕጢጢ ክብል ከሎስ ትሪኦ ምክንያቱ ርእሰ ተኣማንነት ስለ ዘይብሉ እቲ ሰብ ማለት እዩ ሕጂ ኣብ ከምዚ ነገራት እውን ከተለልዮ ትኽእል ርእሰ ተኣማንነት ወይ ዝጎደለ ርእሰ ተኣማንነት ዘለዎ ሰብ ማለት እዩ ተባርኪ ማሓፍተይ ናይ ባሕቂ ኣዝየን ኣገደስቲ ዓበይቲ ነጥባት ክትዛረብ ፀኒሑ ማለት እዩ ኣነ ካብቲ ናትኪ ኣልጊ በክል ሃንፅ እንድሕር ተኮይነስ ብዘራርባ ወይ ከዓ በቲ ዘርእዮ ኣካላዊ ምንቅስቃስ ከም ዝግለፅ ወይ ከም ዝልላ ክትዛረብና ፀኒሕኩም ኣነ ከዓ ካብቲ ክንልለሉ ንኽእል ሰለስተ መንገድታት ኣሎ ኢለ ይሓስብ ማለት እዩ ንሳቶም ከዓ በቲ ሰብ ዝሓስቦ በቲ ሰብ ስምዖ ወይ ዘርእዮ ስምዒታትን በቲ ዘርእዮ ባህርያት ክልለ ይኽእል እዩ ይብል ማለት እዩ ሕጂ ካብቲ በቲ ሓሳስባ ክልለ ይኽእል እዩ ዝበልናዮም ንኣብነት ብዛዕባ ሓደ ነገር ልዕሊ ዓቐን ወይ ከዓ ካብ መጠኑ ዝሓለፈ ክሓስብ እንከሎ በዚ ነገር እዚ እቲ ሰብሲ ክልላይ ይኽእል እዩ ኢለ ይግምት ማለት እዩ ኣብቲ ብምጉዳል ርእሰ ተኣማንነት ድዩ ወይ ርእሰ ምትሓት ዝሳቀ ዘሎ ሰብ እንድሕር ኣብ ሓንቲ ነገር ልዕሊ ዝግብኦ ይሓስብ እንድሕር ኣሊሲ በዚ ክልለ ይኽእል እዩ ይብል ማለት እዩ ወይ ከዓ ንኣብነት ድሓን ኣነ ብዛዕባ ክዛረብ እንድሕር ተኮይነ ኣብ ትምህርቲ ብጣዕሚ ንፍዑ ነይረ ማለት እዩ ግን እቲ ርእሰ ተኣማንነት ዝብል ግን እቲ ምጉዳል ርእሰ ተኣማንነት ማለት እዩ ብጣዕሚ ይሃስየኒ ነይሩ ንሓደ ነገር እናፈለጥካ ከለኹ ብጣዕሚ ዘፅንዕ ነይራ ኣፅኒዐ መፅአ ኩሉ ነገር ምሻሎ ንኩሉ ዝተዳልየ እዩ ዝመፅእ ማለት እዩ ዋላ ኣብቲ ቤት ትምህርቲ ዝመፀና ሕቶታት ድዩ ካልእ ነገራት ብጣዕሚ ዝተዳልየ መፅእ ነይረ ሕጂ
ولا قلال حتو تخون እንዳፈለጥኩ ከለኹ ግን እንተተጋጊኸ ጌጋዶ ትኾን እንታይ ብሉ ንኾኑ ስሕቁ እንደኾኑ መምህር እንታይ ይብለኒ ዝብል ሓሳብ እንዳሓሰብኩ ከለኹ ሽዑ ካልእ ሰብ ኢሉ ይጠቢሉ ይምልሳት ሓቶም ገሊለ ሽዑ ይጠዓስ ማለት እዩ ሕጂ እቲ ሕቶ ስለዘይፈልጣ ይኮንኩን ይፈልጣ ነይረ ግን እቲ ርእሰ ምትሓት ወይ ከዓ እቲ ምጉዳር ርእሰ ተኣማንነት ስለዝነበረኒ ግን ልዕሊ እቲ ዝግብኦ ክሓስብ ክብል ወይ ልዕሊ ዓቕን ክሓስብ ክብል ግን እንታይ ይኸውን ነይረ እቲ መልሰይስ ከይነገርኩስኒ ይሕለፍ ነይሮ ማለት እዩ ወይ ምናልባት ብምምላስ ነጥቢ መፀካ ንሕቶ ኮይኑስ ነጥበ ይኸስር ነይረ ማለት እዩ ስለዚ እቲ ከምዚ ዓይነት ዘርኢ ሰብሲ ብከም በዚ ናይ ምጉዳር ርእሰ ተኣማንነት ይሰኣን ከም ዘሎ ክትልልየ ትኽእል ኢኻ ካልእ እውን ከይፈተኖ ከሎ ግን ንምውዳቑ በቃ ዘማዕዱ ወይ ከዓ ውድቀት ጥራይ ዝፅበ ሰብ በዚ ወይ ከዓ ርስኻ ምስ ካልእ ምምስሳል እዚ ርስኻ ምስ ካልእ ምምሳል ከዓ እንታይ ከምፃካ ክእል እዩ ካብቲ ዘለካ ዓቕሚ ወፂኻስ ነቲ ጉድለታትካ ጥራይ ምጥማትሲ ናብኡስ ክወስደካ ክእል እዩ ማለት እዩ ስለዚ ሓደ ሰብ እንድሕር ርእሱ ምስ ካልእ የመሳሰላ እንድሕር ተልዩ ወይ ከዓ ካብቲ ዘለዎ ዓቕሚ ወፂኡ ናብ ጉድለታቱ ጥራይ እንድሕር ይጥምት እንድሕር ተልዩ እዚ ሰብ እዚ ከምዚ ዓይነት ሽግር ኣሎ ኢልካስ ክትልልዮ ትኽእል ኢኻ ማለት እዩ ስለዚ እዚ እንትን ናይ ኣተሓሳስባ ኣብ ስምዒታትካ ኣብቲ ዘርእዮ ስምዒታት ከዓ ፍርሒ ርእሰ ናይ ርእሰ ነቐፌታ እንድሕር ተልይዎ ወይ ከዓ ርእሰ ነቐፌታ ንቕበልሲ ዝፈርሕ እንድሕር ተኮይኑ በዚ እውን ክትልልዮ ትኽእል ኢኻ ንሓደ ሰብ ማለት እዩ ንኣብነት ኣብ ኣባና ወይ ኣብ ማሓዙትና ኣብ ከባቢና ዘጋጥም ምናልባት እውን ባዕልና እውን ርኢናዮ ክንከውን ንኽእል ወይ ተመኪርናዮ ክንከውን ንኽእል ኢና እንታይ ኣሎ እዩ ካባና ዕብይ ዝብሉ ብደረጃ ብዝኾነ ነገር ወይ መራሕቲ ናይ ቤተክርስትያናት ድዮም መራሕቲ ናይ መንእሰያት ዝተፈላለዩ ማለት እዩ ዝኾነ ነገር ካባና ብልፅ ዝብሉ ሰባት ወይ ልዕል ዝበለ ደረጃ ሒዞም ዘለዉ ሰባት እንድሕር ተደው ኢሎምልና ሙኻት እቲ ምድዋሎም ልሙድ ተዘይኮይኑስ እንታይ ኢኻ ትሓስብ እንታይ ልላ ገይረ ትብል ኢኻ ማለት እዩ ወይ ከዓ መንእሰያት ኮይና ካብቲ ንብሎ ብዙሕ ነገርስ ኣሎ እዩ ሕጂ መራሒ ቤተክርስትያን ወይ ገለ እንድሕር ተደው ኢልካስ እንታይ ዳ ጥፊአ ነይረ ኢልካሲ ከባቢኻ ክጥምት ኢኻ ትጅምር ማለት እዩ ምክንያቱስ እንታይ ኢኻ ትብል ክንቀፍ ደ ዋላ ገለገለ እንዳበልካ ስለተሓስብ ማለት እዩ ሕጂ ካብቲ ስምዒታቶም ማለት እዩ ከምዚ ዓይነት ነገራት ናይ ምፍራሕ ናይ ርእሰ ነቐፌታ ዘለዎም ሰባት ወይ ካብ ርእሰ ነቐፌታ ዝሃድሙ ሰባት እንድሕር ኮይኖም ወይ ከዓ ብገዛእ ርእሶም ከዓ ዘይዓግቡ ኩሉ ግዜ ንርእሶም ሲ ከምዚ ንታሕቲ ጥራይ ዝደቕስዎ ኣለዎ እዮም ማለት እዩ ብርእሶም ሲ ዘይዓግቡ ከም ምሻሎ ኣነስ ከምዚአ ኢሎም ሲ ብዛዕባኦም ፅቡቕ ዘይዛረቡ ሰባት ሕጂ ከምዚ ዓይነት ስምዒታት ዘርእኻ ሰባት በቲ ምጉዳር ርእሰ ተኣማንነት ይሳቀዩ ዘለዉ ኢልካ ክትላልዮም ትኽእል ኢኻ ከምኡውን ኣብ ባህሪ እውን ዝረአ ኣሎ ሕጂ ገለ ካብቲ ካብ ዘርእይዎ ባህርያት ከዓ እንታይ እዩ ብድሆታት ምፍራሕ ወይ ከዓ ንሓደ ንሓድሽ ነገር ንሓድሽ ዕድል ከዓ ከምዚ ክፉት ዘይምዃን ማለት እዩ ካልእ እውን እታ ብፍላይ ኣብ ናትና ሕብረተሰብ ከዓ ብጣዕሚ ተሸግርካ እታ ነኖም ምባልሲ ዘይምኽኣል ኩሉ ሰብ እንታይ እዩ ዝፍትን ኣባና እንድሕር ተኢልናሲ ንኩሉ ሰብ ብሓንሳብ ክሕጉሶ እዩ ዝደሊ ማለት እዩ ሕጂ ከይተረዳእካ ኣብ ሓንቲ መዓልቲ ኣብ ሓንቲ ሰዓት እንታይ ትኸውን እዚ ቆፀራታት ይደራረበካ ማለት እዩ ሕጂ ሰዓንታ ኖኖ ምባል ማለት እዩ ሕጂ ምናልባት ከዓ እታ ሰብ ኖኖ ክብል ዘይክእል ንምንታይ እንድሕር ተኢልናስ ሓደ ንኩሉ ክሕጉሶ ይደሊ ካልኣይ ከዓ ምናልባት ነቲ ሰብ ኖኖ ምስ በሎስኒ ዝመፆ ግብረ መልሲ እንታይ ምዃኑ ስለዘይፈልጥ ብውሽጡ ይሓስብ ኖኖ ተይለ ከምዚ ከይከውን ገለ ኢሉ እንታይ ዝመረፅ ንኩሉ ሰብ ክሕጉስ ዝፍትን ማለት እዩ ስለዚ እዚ ከምዚ ዓይነት ሰባት ከዓ በቲ ናይ ምጉዳር ርእሰ ተኣማንነት ይሳቀ ከም ዘለዎም ክትፈልጦ ትኽእል ኢኻ ይብል ካልእ እውን ቀልጢፍካ ተስፋ ምቑራፅ ቀፂሉ ከዓ ኣብ ዘድልን ዘይድልን ብዘይ ርድኢት በቃ ከምዚ የቕረይታ ምሕታት ሕጂ የቕረይታ ተሓተሉ ነገር ሲ ንዝኣምንካሉ ክኸውን ኣለዎ ሓደ ነገር ተረዲእካስ ብዛዕባኡ ተነጊርካስ ጌጋ ምዃኑ ተኣሚንካ ኢኻ የቕረይታ ትሓትት እምበር ኩሉ ግዜ ኮንካን የቕረይታ ትሓትት ማለት እዩ ሕጂ ምናልባት ሓደ ሰብ ዓብዪ ኢሉ ዘረብካ ጥራይ ስለዘበለስኒ የቕረይታ ገለስ ዘብልሲ የብልካን ንምንታይ ኢኻ የቕረይታ ትብል ዘለካ ንቐድምሲ ክርድዚ እዞም ከምዚኦም ነገራት ከዓ ባህርያቶም ዘርእዩ ማለት እዩ ከምዞም ኣብቲ ኣተሓሳስባ ኸውን ኣብ ዘርእይዎ ስምዒት ወይ ኣብቲ ባህርያቶም ከምዚታት ዝርአ እንድሕር ተኮይኑ እቲ ምጉዳር ርእሰ ተኣማንነት ወይ ከዓ ርእሰ ምትሓትሲ ከም ዘለዎም ስክነለሊ ንኽእል ኢና ኢለ ይሓስብ ማለት እዩ ብጣዕሚ ፅቡቕ ጎይታ ይባርካ ብጣዕሚ ፅቡቕ ሓሳባት ኢኹም ክትውጠን ኢኹም ኣነ እውን ተመሳሳሊ ሓሳብ እዩ ዘለኒ መሰሉ ከምዘይፈልጥ ማለት እዩ ከምቲ በርሓዊ ክብሎ ፀንሐ
نو أبي تبل حركة أبي تبل زي تفلتقلو عينت ባህሪ ዘለካ ማለት እዩ ብዛዕባ ርእስኻ ፅቡቅ ዘይምሕሳብን ፅቡቅ ዘይምዝራብን ከዓ እዚ ከዓ ጠቂስናዮ ኣለና ማለት እዩ ፅቡቅ ሓሳብ እዩ ጎይታ ይባርኩም ናብታ ሳልሰይቲ ክሓልፍ ነብሰ ምትሓት ብኸመይ ይፍጠር ትብሉ ነፍሲ ምትሓት ብዝተፈላለየ ነገር ክጅምር ይኽእል ብፍላይ ከዓ ካብ ንእስነት ግዜ ጀሚሩ ናይ መብዛሕትና ግዜ ማለት እዩ ብፍላይ ከዓ ናይ ሓበሻ ናይ ኤርትራውያን ይኹን ናይ ኢትዮጵያውያን ቀንዲ ዝጅምረሉ ካብ ንእስነትና ኮይኑ ይስምዐኒ ማለት እዩ ካብቲ ኣተዓባብያኻ ከምኡውን ካብቲ እትዓብየሉ ፋሚሊ ጥራሕ ዘይኮነ ወላ ካብ ከባቢኻ ከመን እዩ ዝጅምር እቲ ርእሰ ምትሓት እቲ በቃ ምጉዳል ርእሰ ተኣማንነት ማለት እዩ መጀመርያ በቃ ካብ ስድራ ቤትካ ዝመፀካ ነቐፌታ ድዩ ፀርፊ ክመፅእ ይኽእል ዝኾነ በቃ ዝገበርካ ጌርካ ሕማቅ ክዝረበካ ከሎ ሕማቅ ሕጂ ንኣብነት ወላ ስድራ ቤትካ ጠሊኦምካ ዘይክኾኑ ይኽእሉ እዮም ግን በቃ እታ ሕማቅ በቃ ወላ ማለቶም ዘይኮነ ከሎ ግን ሕማቅ ቃላት ከውፅልካ ከሎ ኣብ ሂወትካ ሕማቅ ነገራት ሕማቅ ብዛዕባኻ በቃ ንስኻ እኮ ከምዚ ኢኻ ዝብል እንድሕር ቀፃሊ ኣብ ሂወትካ ይዘርብሎ ወይ ከዓ ይዛረቡ ተለው ንዕኡ ክትኣምኖ ትጅምር ማለት እዩ ኣእምሮና ከዓ ወይ ናይ ወዲ ሰብ ኣእምሮ ከዓ ቀፃሊ እቲ ዝበሃሉ ወይ ከዓ እቲ ዝበሃለሉ እዩ ዝኣምኖ ማለት እዩ ብፍላይ ቀፃልነት ኣለዎ ከምቲ ልምዲ ብቐፃልነት እናበርትዐ ዝመፅእ ወይ ከዓ እናወሰኸ ንሓደ ልምዲ እዚ ብቐፃልነት ኢኻ ተጥርዮ ማለት እዩ ፅቡቅ ልምዲ ይኹን ሕማቅ ልምዲ ማለት እዩ ከምኡ ከዓ ነቲ ማንነትካ እውን ወይ ከዓ ነቲ ንስኻ ኣነ ከምዚ እትብሎ በቃ ብቐፃሊ ብትሰምዖ ይኹን ብትገብሮ ኢኻ ተጥርዮ ማለት እዩ ሕጂ በቃ ብስድራ ቤትካ ይኹን በቶም ኣብ ዙርያኻ ዘለው ሰባት እንድሕር ሕማቅ ይዝረአልካ ኣሎ ንስኻ እኮ ሕማቅ ኢኻ ንስኻ ሰነፍ ክትበሃል ከለካ ንዕኡ ክትኣምኖ ትጅምር ማለት እዩ ወላ ምስ ዓበኻ ኣነ ደኣ ከምዚ እንዴ ኣነ ደኣ ሕማቅ እንዴ ኣነ ደኣ እምበር ዶ ነዛ ነገር እዚኣ ክእላ እየ እምበር ዶ ነዚ ነገር እዚ ይበቅዕ ክትብል ትጅምር ማለት እዩ ሕጂ ቀንዲ እቲ ተዓባብያኻ ከመይ ኣብ ምንታይ ከባቢ ከም ዝዓበኻ ይውስኖ ኢለ ይሓስብ ካልኣይ ነገር ከዓ እቲ ክገብሮ እየ እትብሎ ቀፃሊ ዘይምግባር በቃ እዚ ክወቅዖ ዘለኒ ሽቶ እዩ ኢልካ እትምድቦ ነገር ዘይምግባር ናብ ምጉዳር ርእሰ ተኣማንነት የስዕብ ኢለ ይሓስብ ምክንያቱ ቀፃሊ እንድሕር በቃ ሓደ ነገር ክገብሮ እየ ኢልካ እንድሕር ዘይትገብሮ ኮይንካ ንርእስኻ በቃ ዘይበቆዕ ምዃንካ ንኣእምሮኻ በቃ ዘይበቆዕ ምዃንካ ክኣምን ይጅምር ሕጂ ኣብ ዝመፅእ ከዓ ዝኾነ ተመሳሳሊ ሽቶ ክትወቅዕ እትደልየሉ ግዜ እዚኣስ ዝሓለፈ እሞ ዘይገበርኩ በቃ ዝሓለፈ እሞ ዘይወቃዕኩ ከመይ ገይረ ሕጂ ክወቅዖ ዝኽእል ኢልካስ እቲ ኣብ ርእስኻ ዝነበረ ተኣማንነት በቃ በቲ ዘይወቃዕካዮ መጠን እናጎደለ ይኸይድ ማለት እዩ ብፍላይ ከዓ ኣብቲ ኣገዳሲ ዝኾነ ነገራት ማለት እዩ ኣብቲ በቃ ንሂወትካ ዝጠቅም ነገራት ኣብቲ ንዓኻ ዝሓሸ ሰብ ንክትከውን ዝሕገዘካ ሽቶታት እንድሕር ቀፃሊ ዘይሰሪሕካ ኣብቲ መፅእ እውን ካብቲ ክትሰርሐሉ ትደሊ ሕጂ ንኣብነት ዝሓሸ ስራሕ ዲ ክትረክበሉ ትደሊ ዝሓሸ ትምህርቲ ክትረክበሉ ትደሊ ቅድሚ ሕጂ በቃ ከፅንዕ ኢልካ ወይ በቃ ክፅዕር ኢልካ ስለዘይፀዓርካ ወላ ንሕጂ ከማን ንከይትፅዕርሲ ይዕንቅፀካ ማለት እዩ ሕጂ ቀዳመይቲ ዝበልኳ ኣብቲ ኣተዓባብያኻ ፅልዋ ከም ዘለዎ ኣብቲ ትገብሮ ከዓ ፅልዋ ከም ዘለዎ ማለት እዩ እዚ ይመስል ንዓይ ቀንዲ ኣብታ ናይ ኣተዓባብያ ካብ ስድራ ቤት ክኸውን ይኽእል ግን ከዓ ካብ መምሃራኒ ኣነ ከም ዝረኣኽዎ ማለት እዩ ኣብቲ ላዕለዋይ ቤት ትምህርቲ ወይ ከዓ ሃይስኩል ምስ ኣተኹስ ፅቡቅ ነጥቢ ስለዘይነበረኒ ምስ መምሃረይ ከምዚ ሓደ በይንኻ ኮይንካ ትዘራረበሉ ግዜ ኣሎ እሞ ሕጂ ምስኡ ክዘራረብ ከለኹስ በቃ እዚ ማትሪክ ሲ ድሕሪ 3 ዓመት ትፅሕፎ ማለት እዩ ትፍተኖ ማትሪክ እሱስ ትኽእል እዮ ብፍላይ ኣብዛ ሳብጀክት እዚኣ ከዓ ትኽእል እዮስ ኣይመስለንን ኢልኒ ሕጂ እሱ ሓንሳእ ክልተ ሻዕ ኢልኒ ግን ነቲ ነገር እቲ ከዓ ከሰላስሎ ጀሚረ ነቲ ነገር ከዓ ብፍላይ ከዓ ሰባት ዝብሉካ ነገራት ኣሉታዊ ነገራት እንድሕር ከተሰላስሎ ጀሚርካ ብከምዚ እቲ ዝጎደለ ርእሰ ተኣማንነት ወይ ከዓ እቲ ኣብ ርእስኻ ዝነበረ ርእሰ ተኣማንነት እናጎደለ ዝመፅእ ማለት እዩ
حجي نتا سبجكت تي أكسع مود داتا كن مسلسة عمل يخملني جن تحر سلسة عمل تا ماتريكس تصحب كل جزء زي أس حالي فدخون سبز بالكوينو مالتي تاب أزنا برني رئيسة أمان النت ولا كو قدم دحن تنبرك ولا كو أبتا سبجكت قدم نفعت تنبركو حجينا بقى بتا حنت خلت ساعة زبلني سخص بقى زي زن نتبي زن صخين نتبي أخلات سلزي كوناس دحر سلسة عمل كمان سي تحالفيوس أي مثلا نزبله أو رئيسي تريفو مالتي حجي ساساي نجار كا اتسابات زبلكا ألو تاون نجار تقبل كختستن تنكلخا أو تي زتحت رئيسة أمانة ويكا مقدار رئيسة أمانة زفتار زخبلي دالي برحاوي تملؤ لك أنا بخبله يا بتبارك أنا عرفت تعمل أزياء درس هنا نتوتات هيك زرابي تصنيف مالتني ويا حكتات هنا نتوتات يا أنا ون كابتنات كذا فلوك وحسب بزح باللين يا أنتي بخمي في التروي تنكي نايتي مقدار رئيسة أمانة نتاعي نعرف الناس إنك تقول زخيل حدا كابتي حلف ديمقراطات كاي مالتي أبتي نعم حفتي تولد صنهت أتوكير أخي مالتي حجي كابتي حلف ديمقراطات كاستل على نعمة كنت تولد صنهت كاب تي تسمعوا زربات تولد صني حنديا حجي نعمة أما صحاب كل سنة يبلنا كاب تسمعون تريون شتان قاريو زبلنا مالتي حجبتا ناي تسمعوا لحرات كيرا زرب النهار هاينس تي نسمع نجرسي أبي هو ناس حيلي اللوي كل زي أنت أخذت سمعسي كتنقع علنا بخومي أخذ تنقع كم زلنا مصحف كلسي زنا كرنا مالتي سلزي تي كل زي تم معلتا وهي هو ناخا نسمع خا تي ناتو زخونة صبغ يخون ويك أحمق زخونة جونس أوش أنا زفري فرسي علوي مالتي حجي صبغ سمن نرتون كصبغ نجرحات فري حما سمن نرتون كحما نجرحات تفر مالتي سلزي كابتي جل كابتي حلف ديمقراطاتنا انتاي ليو اندحر تحلف كابولو ودكات ويكا جيجاتات زمولو اندحر تخوين خا بزيون اتي كابتي رئيسة أمانتي كتقودل تخاريخا مالتي ناتو انتاعتل تخاريخا أنس مشالو ناتي نجر كمزي ناخون اللي متسي حجا خانتا خدقم بعلفة اللي تقليلو رئيسة أمانت ويكابتي مقدار رئيسة أمانت زاغة ويكا تحت زنبر سب علوي مالتي خابس تبقسه كالوون عبيز بالخا تي عليتاوي متقعتات زموت أسب كمالتي أبي واتسني زي نجر زراعي حجنا منه إحنا تسلم فينا أفريقيا مالتي بزي بحبرنا يقربتنا خا بزح نجر خا تسمع بزح تاريخي تري خا مالتي حجي كابتي عن زقات مني ويزرع أخو سمع أخو تاريخات كأنت يلو نحن تسلمتينا زجبرنا جيرناس أبتيك نبتصحين خلينا حبرنا خمس لزخون سني زجبرنا تجبرنا أبتين سوى صحنا خطرفنا يوم جلز بالبوزح زرباتات اللو مالتي حجي زيك أخابي زمت كابتوم نالبات كرمينا زنبورو كم إلو مستروفيهم أنا تسألي من دي أيكون ويكا ولا أنت فوتون كوسي أبتي أمسو صحوس بك خطرفنا يوم علي توين سلزخون لا تبع هلا سمع أنت زخون تسألي مشو أبتحت نجري أقل جبرس في التنبه لعلو كنبر ويابل على درجة آخر رأسني أي فتنيني مالتي سلامتاي تم كنوي يزنبورو أنت عقاتي موام أنت هم متراي حاسيبهم زخون تاريخ قريفهم نسلزلو أنتي بك بتحت تراي كنبر زفتن مالتي حجي أبقى تمهارو زقات من نجار اللي مالتي لا تمهارو خلو أنت قريف كاستمر تصبوني حيس كاين يركاتو لهم أنتي ما إحنا تمهارنا سلام سلزخون ناسي أموداتوس أي زنجر زيسي أي نعوته لنا جل زوال نسبات سمع الله مالتي جي جل خا ولا سب زعبهم كحمة ولا يزارب جن انتهي مزولو نتزبها لهم حمة كم متابع تطقيمهم بك أنا زونكم زولو سباتي صباحس كحفرهم علني إلو قبل على رجع خر زت سعر سبك على مالتي نبي حق خا تخم زجبر سبك انت عايز خونك قبل على رجع خين خا نتوم تحت خينهم تصرفوا زنور سبات انتي بيوروني يحفرمي مالتي هجي نعيون لك أهم تما سالي أبي تمرتي زنجر زيادات مناني رابط مجمع رازم سانالو لا تمهرنا خلنا وزحنا جرجات مكاي حجاب تبي تمرت مس وزحتي خاطر راحب دكت مرت خاطر استفعل اللي عادتات مالتي استفعل اللي نجرك بزحبر أوربت كاستل على سنين متسكا فتنات بزحي مالتي حجي نيرنا وإيرتراوين حجي حدا نيرو مالتي أنا ونكمو حجي أمون بخلتينا يري نيره بتزبها للناس نبره نجارات مالتي بزعبة أوربت ناس متسا تي
حدا يحرق بطعم نيرو مالتي كما خبها خلو انا اول حنتي سمعي خايبل نيره دحري ግን ኣብቲ እንታይ ዝበሃል ምስ መጻና ኣነ ኣይምልስ ኣይዛረብ ብጽቡቕ ነገር ጥራይ ይብሎም ጉዳይ ጥራይ ይገብር ስለዚ ነገር ክነት ነገር ንሱ ከይትበልኩ ሕጂ ኣብቲ ስምርተይ ብጣዕሚ ነፊዕ ምስ ወጻኹስ ብሙሉኦም ስንታ ክገብሩ ጀሚሮም ማለት እዩ ከኽብሩን ጀሚሮም ማለት እዩ ሕጂ ነቲ ሓደ ሓውና ከዓ በቃ በቲያ ነገር ክሳይ ስለዝተበለ እንታይ ኣብ ርእሱ ክስቀል ጀሚሮም ማለት እዩ ሕጂ እንታይ ይኽብል ደለ በዚ ከዓ ብዙሕ ነገር ዝበሃል ኣሎ እዩ ግን ታ ክትገብር ዘለካ ነቲ ዝበሃለካ ነገርሲ ንታሓት ክድቀሰሉ ዘይኮንካ ዘለካስ ከም መተባብዒሲ ኮነካ ኣለዎ ኣሃ ነዞም ከም ዝብሉን ዘለዉ ሕጂሲ كحفرمሲ ኣለኒ ኢልካ ክትሓስብ ዘለካ ማለት እዩ ሕጂ ስለዚ እቲ ሕሉፍ ተመክሮታት እዚታት ሲ እንታይ ክኾኑ ክልዮም ምጉዳል ርእሰ ተኣማንነት ክኾኑ ክልዮም ፅባሕ ስናዓኻስ ኣነ ከምዚ ገይረ ከምዚ ኣይከውን ገለ ኢልካስ ኣብ ታሕቲ ከም ትነብርሲ ክገብሩካ ዝኽእሉ እዮም ይብል ማለት እዩ ካልእ ከዓ እቲ ፅልዋ ብኣብ ከባቢካ ዘለዉ ሰባት ክኾኑ ክልዮም ስድራ ቤት ክኾኑ ክልዮም ኣረኽቱካ ማሓዙትካ ዝኾነ ዓይነት በቃ ከምዚ ጉጅለ ድዩ ወይ ግሩፕ እትረኽቦም ሰባት ክኾኑ ክልዩ ማለት እዩ ሕጂ ኣብ ከምዚ ዘጋጥም ብጣዕሚ ኣነ ዘይፈትዋ ሓንቲ ቃል ኣላ ሳሓ እንታይ እዚ ስቂሉ እዩ ትበሃል ማለት እዩ ከምዚ ሓደ ሓሳብ ትህብ እሞ ሕጂ እንታይ ትበሃል ዋላ ጌጋ ሓሳብ ኮይንካ ትኾን ትኽእል ኢኻ ዋላ ዘይከውኑ ክኾኑ ክእል ኮይ ግን መሲልካ ሓደ ሓሳብ ይካለካ እሞ ሕጂ እንታይ ትበሃል ኣው ኣታ እዚ ስቂሉ እዩ ገለ ትበሃል ማለት እዩ ሕጂ እዚ ነገራት እዚታት ካንታ ክገብረካ ክእል ንዓኻ እቲ ካብቲ በቃ ርእሰ ተኣማንነት ከም ተጉድልሲ እንታይ ክገብረካ ሲኽእል እዩ ማለት እዩ ሕጂ ንኣብነት ኣብ ከምዚ ዝኾነ ሓሳብ ክንህብ ከለና ስኒ ናይ ሓሳብ ፍልሊ እዩ ዘሎ ወይ ከዓ ሓሳብ ፍልሊ ከም ዘሎ ተረዲእና ሲ ክንቀባበል እዩ ዘለና ማለት እዩ ሕጂ ንኣብነት በዚያ ኮይና ኣነ እንድሕር 6 እንድሕር ፅሒፈስኒ ንዓይ 6 እያ ነቲ ብቕድሚ እዩ ዘሎ ሰብ ከዓ 9 ክትከውን ትኽእል እያ ስለዚ ኣታዚ ስቂሉ እዩ ገለ ዘብልስ የብለይን እንታይ ዳ ክገብር ዘለኒ ንዕኡ ተረዲአ ኣብቲ ናቱ ቦታ ኮይነስ ምናልባት ክጥምታ ክፍትን ኣለኒ ማለት እዩ ከመይ ገሪኹም ዝብል ዘሎ ወይ ከዓ ሓደ ተደመረ ሓደ ክልተ እንድሕር ተይለ ንሱ ከዓ ሰለስተ እንድሕር ተይሉስ ከማ ተማሂሩ ክኸውን ይኽእል እታ ቅንዕቲ እኮ ክልተ ኮያ እታ ቅንዕቲ መልሲ እኮ ምሳይ ኮያ ዘላ ግን ምናልባት ንሱ ብኸመይ ተማሂሩ ብኸመይ ከም ዝብል ዘሎ ክፈልጥ ኢዳ ክፅዕር ዘለን እምበር ኣታ እዚ ስቂሉ እዩ ክብል የብለይን ወይ ከዓ ሓደ መዓልቲ ጌጋ ስለዝገበረ ከዓ ኣብ ካልእ መዓልትኻ እንድሕር ሓሳብ ሃብ ተባሂሉ እንዳበለ ከለስ ኣታ እዚ ስቂሉ እዩ ዘብልሲ የብለይን ማለት እዩ ሕጂ ሓደ ኣብቲ ናይ ሓሳብ ፍልሊ ከም ዘሎ ወይ ከዓ ናይ ኣጠማምታ ፍልሊ ከም ዘሎ ስኒ ኩሉ ግዜ እዚ ክንርዳእሲ ኣለና ማለት እዩ ሕጂ እቲ እዚ ከምዚ ዓይነት ነገራት ስቂሉ እዩ ምባል ገለ ዝወፅእ ቃላት ካብ ስድራ ቤት እውን እንታይ ክገብረካ ክእል ኣብቲ ብርእሲ እቲ ጠንቂ ምጉዳር ርእሰ ተኣማንነት ክኸውን ይኽእል እዩ ማለት እዩ ኦኬ ጥቡቅ ሓሳባት ዝወፅናኹ ያ ኣብ ኣተዓባብያ ኣነ እውን ካብ ዝረኣኽቦ ማለት እዩ ቆልዑት ወለዶም ከዕብይዎም ከለዉ ወይ ንሕና ክንዓቢ ከለና ሲ ካብ ዝረኣናዮ ኣከባቢና ይኹን ኣብ ሕብረተሰብና ዝረአ ማለት እዩ እቲ መቕጣዕትን እቲ ስምዒት ምውፃእን ፈላሊኻ ዘይምርኣይ ነይሩ ማለት እዩ ንሕና ካብ ዝተሞክርናዮ ንስኻ እንታይ እዩ ንሓደ ቆልዓ ክጋጊ ከሎስ ከመይ ጌርካ ኢኻ ትቐፅዖ ከመይ ጌርካ ኢኻ ትቐፅዖ ክሳብ መንነት ሕቶ ዝፈጥረሉ ክሳብ ርእሰ ምትእምማኑ ዘጉድለሉ ዲኻ ትቐፅዖ ዋላስ መሊሱ ርእሲ ምትእምማን ንኸጥሪ ኢኻ ትገብሮ በቲ ዝሃብካዮ ዓይነት መቕጣዕቲ ሲ ክንሓቶ ዝግበአና ሓቶ እዩ ማለት እዩ ምክንያቱ ኣሎ ብዙሕ ብንእስነት ዝተገበረ ብንእስነት ብወለዲ ማለት እዩ ብሰኣን ፍላጥ ነቲ ቆልዓ ብምቕጥቃጥ ይኹን ብምንኣኣስ ይኹን ዘይጠቅም ዘረባ ብምዝራብ ይኹን ነቲ ቆልዓ ርእሱ ከም ዘትሕት ዝገበሮ ማለት ጌጉኡ ከይተረድኦ ከይተምሃረ ካብታ መቕጣዕቲ ክወፅእ ዝገብሮ ሞ ድሓር ሽዑ እዚታት ክውህለል ከሎ ከዓ ናብ ርእሰ ምትሓት ገፁ ዘምርሕ ምዃኑ ማለት እዩ ቆልዓ ከሎ ከምኡ እናዓበይ ክኸይድ ከለዋ ሒዝዎ ዝዓቢ እዩ ማለት እዩ ስለዚ ናይ ብሓቂ ኣተዓባብያ ዓብ ተራ ዓብ ፅባ ኣለዎ ኣብ ርእሰ ምትእምማን ማለት እዩ ያ ከም ዝበልኩሞ እዩ እቲ ምንኣኣስ እቲ ምውድዳርካ ኣብ ከባቢኻ እውን እንተኾነ ምስ ከባቢኻ ምውድዳር ስድራኻ እውን ስድራና እውን ዘወዳድሩና ወይ ከባቢና ዘሎ ሰብ ዘወዳድሩና ግዜ ኣሎ ማለት እዩ ወዲ መሹ ከምዚ ገይሩ ንስኻ ከምዚ ዘይገበርካ ወዲ መሹ ተማሂሩ ኣብ ዝበፂሑ ንስኻ ከምዚ ዘይገበርካ መሹ ብልጫ ወሲዱ ንስኻ ግን ኣይወሰድካን ሕጂ ቅዱስ ቅንእ ክህልወካ ፅቡቕ እንድዩ ግን
نتقولع نخمهار نخبر تعس انتهي زود انتهي زلي ردودي زلني مهردي قطرول زلني ولاس I don't know كمزي نعوز تقوم مفتحتات انتهي إلك حاسبك نعوز براتها ولا دين فوق نفسه مالتي دين فوق أصبح سبيل لأن ب بتابتي حوازلو درجة زود له نفسه أتتمرتسي أطبق درجة زي اللي خنسو جن طبق كون كم سخر نمتاي نتابعها ندقفك أجو خساكو خالي خساكو تخلي خساكو جبنا إخا نابلك خطعبيو أمبر كم نحركو يدون كمتي أبدا تعبابي أنا بقلا قلا تريو مليسيو نستحت زتغطو مالتي تمودي دار صباحي مسكال سبنا راخا لازس يا أنا غازي أيكم اللي أصدلي بيتا وركي بيتا هفتي ምናልባት እንጻርቲ ግዜና ከይብል እምበር ንእሽተይ ኣብዛ ናይ ኣቃፃፅዓ ዝብልክያ ማለት እዩ ክልተ ነገራት ዘኪርክ ንስኻ እንታይ እዩ ጉይጉይ ኢላ ክዛረብ ሓደ እንታይ እዩ ኣብቲ ኣብ ሕብረተሰብና ማለት እዩ ቤተሰብና መፅኦም ድዮም ወይ ዓበይቲ ኣሕዋትና ኣቦናን ኣዴናን ክዛረቡ ከለዉ ብዛዕባ ሓደ ርእሲ እቲ ኢልካ ክትዛረብ ከለካ ስኒ እንታይ ኢና ንግበር ነርና ንስጎግ ኢና ነርና ማለት እዩ ሕጂ ዋላ እኳ እቲ ክንህቦ ዝደለና ሓሳብ ጌጋ ይኹን ቁና ይኹን ከይሰምዑ ሲ ጥራይ ኣፍካ ብምኽፋትካ ጥራይ እንታይ ይብልካ ነይሮም ክድ መንፍለጥ ኢልካ ቆልዓ ኢኻ ወይ ከዓ እቲ ሓቂ እውን ንስኻ ተዛሪብካዮ ስለ ዘለካ ከዓ በቃ ነቶም ስድራ ክንምሻሎ ዝኾነ ጌጋ ክዛረቡ ፀኒሖም ማለት ነው ከምኡ ይኮነን ከምዚ እንድሕር ኢልካ መንፍለጥ ኢልካ ከይድ ገለ ምባል እውን ሲ ናብ ከምኡ የብለካ እዩ ማለት እዩ ድሓራይስ ሓሳብካ ከምዘይትገልፅ ኣብዚ ኸድካ ከይድካ ሲ ኣነ በይፈልጥኒ ወይ ከዓ ከምዚ እኳ ይብሉኒ ኢልካ እንታይ ትኾን ኢኻ እቲ مقدار رئيسة أمانات فترة خليها مالتي ولا تايقبل إني مزبل سمعت لزلك ويك أبتناي مقطع ومكتولات صناعي بزير ديت مقطع له جنابنا أنت خلنا مثلا خلينا بزعبة شكر مؤحم شكر كحيم كايلك صدرانا مسيلهم قد يتقبلوا خامالي هجي شكر كحيمس تاجي جاينا يترد عننا معي هجي من الوقت خون خليكو شكر مؤحمين تعناي زي تبق خون خلي من الوقت نسنيون زي تبق خون خلي ويكا شكر كبير لهم كي وداون كم خون خليكو تمخنيات جن شكر بليعس انتهي جيجاي بشاي جرس يستاهل له هندي وبما يجرس يستاهل له هندي بوم جرس يستاهل له هندي جس نمتى أتقطع عن زلاسي أي فلتني مالتي جن بليع خالك جن تقطعت مالتي أبانا عند حتر إنا يحجي that's why زي خلنا متاخدم تأكد تخليها خا نبكال بحرون كم تترفض قبل كاس تخليها جنابنا كي تقطعت لخات فرح شكرت في الأخر لخات تقولاتي رأيكاني تاخيت قطعت راحت فرح موت حبي خات قبرات فتن مالتي لازم منتاي أيتردات كان الله تا جيجا نشكر لا أبصعدون نحترينا يجنتهم حنت جيجا جيرو كم جي أسلز جبرك هم جي أسلز جبرك نخن دزيكا خاب جزان خيط وقت تقاطع حالها ويكاد فوتو متصوتي تحدي كلا خيبوا مالتي حج دويل كان نحترني جير كائنات سب تقاطع خاب جزاي وقتنا لك أنت يجير كان نحتري كم سلز جبركو حجي أبص قصل كأن نتاجي جبراني ونياتو تا ناتا سعبين تاي مخانسي تردي أطلع حجي ما صعدت ترى يكون أنت ردي وزلو ثاني غير نسا مغبارخ أنت يقولات اللواو تردي ولو مالتي أبانا جنكم يكون سلزي كل جزء خانت يا أخا أنتي رأست أمان نزي ولا خونك أخا تعبي بزي رديت كت صح لخام ولا سلزي زي أصل ذكر كني كيقول كون حلف سيد الله خير يا متباركين يا آمين كويس هاي وارثة أوكي نبتعرف ربعي تحتونا عن كيدنا أما نقول نفسه متحاتن تحتنا انتهي في اللي يالو نعم حفتي بقى جمري تعي كم زرداني تحتنا أونتاوي نجار كوينو أنصار تعبيت إيوي لحسب مالتي تعبيت كنا بالكلنا عندي تي بقى أنا مبالي منك مفلات راح زي كونس كاتي زغون كايون العلي فلايك أكن مساباتي بقى من مغانكا كتري مدلاي بقى كاتي زغون كايو ويكا تخيلتك مرأي كوين يريء مالتي تحت الناقنا بقى تخيلتك خمزلو خينو تمننتك خمزلو خينو جن بقى مسكالوت سبات كتملالس كلها بفقري بصبوص نايسب بمدلاي سب كعبلي صخر مدلاي السو تحت النخوين يرغبو مالتي كان تبقى أنا ملخص بلوخا تتحت زبل الكبلي تلعد زبل كا كتحتي ويكا واردي خمز بلو تحتنا بمتحف قدسها وملكا خنريو خلنا رئيسها مودق زي كونه كم رئيسا بتحات ويكا خمز عندك نقلت صدق أنا حنا مقدال رئيسة أماننا كم زي كونس مننت كخمز اللو خينو تي
ዝበፅሕካዮ እቲ ክእለትካ እቲ ዋጋኻ ከም ዘለዎ ኮይኑ ግን በቃ ምስ ካልኦት ብትሕትና ምምልላስ ምስ ካልኦት ብፍቅሪ ምምልላስ ማለት እዩ ብፍላይ ከዓ ኣብ ናይ መፅሓፍ ቅዱስ መልክዕ ክንሪኦ ከለና እቲ ብክርስቶስ የሱስ ዝተኸፍለልካ ዋጋ እቲ በቃ ኣብ ቅድሚ ዓይኒ ኣምላኽ ዘለካ ክብረት ከም ዘለዎ ኮይኑ እዚ ፈሊጥካ ግን በቃ ካልኦት እውን ቶም ካልኦት ሰባት እውን ማዕረኻ ዋጋ ከም ዝተኸፍለሎም ማዕረኻ ኣብ ቅድሚ ኣምላኽ ክቡራት ምዃኖም እናፈለጥካ እቲ ናቶም ፅቡቆም ምድላይ እዩ ትትሕትና ማለት እዩ ኣንፃሩ ከዓ እቲ ክንዘራረበሉ ዝፀናሕና ርእሰ ምትሓት ከም ኣሉታዊ ነገር ኮይኑ ናይ ርእስኻ ዋጋ ናይ ርእስኻ ክብረት ኣቲሕትካ ክትሪኦ ከለኻ በቃ ኣጉዲልካ ክትሪኦ ከለኻ ብከምኡ ክትመላለስ ከለኻ እዩ ማለት እዩ ቀንዲ ኣብ ናትና ሓበሻ ኣብ ናይ ሓበሻ ሕብረተሰብ ትሕትና ምስ ርእሰ ምትሓት ወይ ከዓ ምስ ዝጎደለ ርእሰ ተኣማንነት ቁርብተይ ንሓዋውስ ኢና ትዕቢት መታን ከይነርኢ ኢልና ኣብ ክንዲ ትሕት ንብል በቃ ኣብ ክንዲ እቲ ኣነ ምባል ንገድፍ ወይ ከዓ ርእስናሲ ኣብ ክንዲ ነትሕት ብዛዕባና በቃ ከምዚ ሕማቕ ነገር ክንዛረብ ንጅምር ማለት እዩ ወይ ከዓ ከምዚ ኦይ ኣነ እኮ ከምኡ እንተይኮንኩ መታን ከም ዕቡይ ከይትረአ ማለት እዩ ኦይ ኣነስ ከምኡ ይኮንኩን ኣነስ ከምዚ ይኮንኩን ክትብል ትጅምር ማለት እዩ ዋላ እኳ እቲ ዋጋኻ በቃ ፍሉይ ዋጋ ከለካ ማለት እዩ ብፍላይ ከዓ ኣነ ኣብ ርእሰይ ዝሪኦ ኣብዚ ናይ ሕጂ ናይ ትምህርቲ ግዜ ማለት እዩ መጀመርያ ክንኣቱ ከለና እዚ ነጥብ እንተለካ ድሓር ፅቡቅ ናይ ስራሕ ዕድል ኣለካ ትበሃል ኢኻ ካብዚ ነጥብ ንላዕሊ እንተለካ ፅቡቅ መፃኢ ኣለካ ኢሎም ይነግሩካ እዮም ኣብ መጀመርታ ከዓ ኣነ እዚ ስኽእሉ እዩ እዚ ዝተሓኒ ቀሊል ዋላ እኮ ቀሊል ኣይኹን ዳኣ እምበር ግን ዝከኣል ነገር እዩ ኢላ ሓሲበ ነይረ ሕጂ ግና ኣብ ፈተና ኣብ ናይ መወዳእታ ሴሚስተር ክውዳእ ከሎ ናይ ፈተና ግዜ ኣሎ ሕጂ ኣብቲ ናይ ፈተና ግዜ ብፍላይ ከዓ ፅቡቅ ነጥቢ ከም ዘምፅእ ይፈልጥ ፅቡቅ ገይረ ከም ዝሓልፍ ይፈልጥ ግን ምስ መሓዙትካ ክትከውን ከለካ መታን ከም ዕቡይ ከይትረአ ኢልካ ብፍላይ ሓንቲ ፈተና ኣዝያ ቀላል ነይራ ዝበለፀ ነጥቢ ብፍላይ ኣብታ ሳብጀክት ከም ዘምፅእ ርግፀኛ ነይረ ግን ምስ መሓዙትካ ክትዘራረብ ከለካ እንታይ መልሲ እንታይ ካ መሊስካ ክትበሃል ከለካ ንሓድሕድካ በቃ ከምዚ ስለ ትተሓታተት ኣብ መወዳእታ ከዓ ዝተፈላለየ መልሲ ክመፅእ ከሎ ኣነ ከምዚ ኣፅሒፈ ኣነ ከዓ ከምዚ ኣፅሒፈ ክበሃል ከሎ ድሓር መታን ሕማቅ ከይስማዖም ኢለ ዋላ ናተይ እኳ ቅንዕቲ መልሲ እያ ኢለ ተሓሰብኩ ዋላ ፅቡቅ ነጥቢ ከምፅእ ኢለ ዋላ እኳ ተሓሰብኩ መታን ከም ዕቡይ ከይርአ ኢለ ግን ድሓን ጥራሕ ንሕለፍ ኦይ ኣይሓለፍኩም ክብላ ከለዋካ ኦይ እሞ ኣብታ ትመፅእ ናይ ፈተና ግዜ ድሓን ኣብታ ናይ ድግማ ግዜ ይራኽበና ይብል ማለት እዩ ሕጂ ብከምኡ እና ኣብ ክንዲ በቃ ትሕትና ዘርኢ ኣይሆፕ ስኻትክን ተሓልፋ ትኾና ኣይሆፕ ከዓ ኩልና ንሓልፍ ንኸውን ኩልና ፅቡቅ ነጥቢ ነምፅእ ንኸውን ኣብ ክንዲ ምባል በቃ እቲ ዝነበረኒ ዋጋ ወይ ከዓ እቲ ዝነበረኒ ክእሉ እየ ዝብል ነበርኩ ጥራሕ ይሕለፍ ክብል ጀሚረ ማለት እዩ ሕጂ ብከምኡ በቃ እቲ ኣብ ሕብረተሰብና ዘሎ ናይ ትሕትናን ናይ ርእሰ ተኣማንነት ምጉዳል ዘሎ ምትሕውዋስ ከዓ እዚ ነገር እዚስ በቃ ብሓቂ ከነቕልበሉ ከም ዘለና ይርድአኒ ማለት እዩ እቲ ትሕትና ኣወታዊ ነገር ኮይኑ እቲ ተኣሉታዊ ነገር ግና በቃ ንዑ ከነውግዶ ከም ዘለና ይርድአኒ ምናልባት በሪሓ ወይ ተወሳኺ ሓሳብ ኢልዎ ክኸውን ቤተባርኪ ናብ ማሓፍተይ ብስፍሕ ዝበለካ ገሊፅከ ኢኺ ኣነ እውን ኣብ ልዕሊ ክወስኽ ጥራይ ዝኽእል ብዛዕባ ትሕትና እንድሕር ክንሓስብ ተኮይና ስኒ ትሕትና ባህሪ እዩ ንሱ ከዓ ፈቲኻ ብርድኢት ትላበሶ ማለት እዩ ሕጂ ከምቲ ናብ ማሓፍተይ ትብሎ ዝፀንሐስ እንታይ እዩ በቃ ሓደ ነገርሲ ኮይንከይ ኣለካ ግን ከዓ ከምሻሎ ኣብ ሓደ ነገር ክትመፅእ ከለካ ግን ከምዘይኮንካ ይኮንካ ክትሓስብ ወይ ከዓ ምንም ከምዘይኮንካ ክትሓስብ ከለካ ማለት እዩ ሕጂ ንኣብነት ብጣዕሚ ኣብ ላዕሊ ደረጃ ክውዕኻ ዘለካ ግን ከዓ ምንም ከምዘይኮንካ ክትሓስብ ከለካ እዚ እቲ ትሕትና ዝበሃል ማለት እዩ ወይ ከዓ ሓወይ ካባይ ይበልፅ ምባል ሓወይ ይጠቀም ሓወይ ይርአ ብምባል ማለት እዩ ሕጂ እዚ ክኸውን ከለካ እንታይ ብፍልጠትን ብርድኢትን እዩ ማለት እዩ ሕጂ ንኣብነት ሓደ እዚ ዓብዪ ኣብነት ክኾነና ዝኽእል ኣብዚ ስኒ ጎይታና መድሓኒና ኢየሱስ ክርስቶስ እዩ ማለት እዩ እንድሕር ኣብ ፊልጵ 2 ካብ 7 ጀሚርና ንሕትም ብናስ እንታይ ይብለና መልክዕ ባርያ ወሲዱ ርእሱ ኣሕሰረ ሰብ እውን መሰለ ብንብረቱ ከም ሰብ ኮይኑ ተረኽበ ርእሱ ክሳዕ ሞት ኣትሓተ ክሳዕ ሞት ኣብ መስቀል እኳ እንታይ ተኣዘዘ ይብለና ማለት እዩ ሕጂ
ኣብዚ እንታይ ዝብለና ዘሎ ሲ እቲ ናይ ርእሱ ሲ ክሳብ ሞት ሲ ኣታሓተ ሕጂ ኣብዚ ጎይታና መድሓኒ ኢየሱስ ክርስቶስ ሲ ትሕት ክብል ከሎ ኢና ንሪኦ ማለት እዩ። ሕጂ ትሕት ክብል ከሎ ከዓ ስኒ ኣብ ትሕቲ እቶም ዝፈጠሮም ኢኻ እንታይ ዝኸውን ዘሎ ትሕት ዝብል ዘሎ ማለት እዩ። ርእሱ ሲ ኣግዚ እዩ ንኸወጥቅጥዎ ይኹን ንኸሳቂዎ ኣብ መስቀል ንኽሰቅልዎ ስታይ ገይሩ ማለት እዩ። ርእሱስ ኣግዚ እዩ ትሕት ኢሉ ማለት እዩ። ሕጂ ከምኡ ክኸውን ከሎ ግን ዓቕሚ ሲ ኢኑ ኣይኮነን። እንታይ ደኣ ግን ምስ ዓቕሙ እንከሎ ግን ነቲ ኣምላኽ እንኮን ንሱ እውን ከም ምምዛዕ ከይረኣየ ግን እንታይ ትሕት ኢሉ እዩ ዝብለና። ንምንታይ ከዓ ትሕት ኢሉ ንዓና ኣብቲ መስቀል ንክወልደልና ኢሉ እዩ ማለት እዩ። ሕጂ እቲ ትሕትና ናይ ኢየሱስ ክርስቶስ ስለዘይብሉ ዘይኮነስ እንታይ ደኣ ብርድኢት ብፍቃዱ ብፍታው እንታይ ርእሱ ከትሕት እዩ መሪፁ ማለት እዩ። ስለዚ እቲ ትሕትና ዝብልካ እንታይ እዩ ብርድኢት በቃ ፈቲኻስ ርእስኻስ ክተትሕት ከለካ እዩ ኣብ ሓደ ነገር ወይ ክተግዛእ ከለካ እዩ ማለት እዩ። ንኣብነት ምስ ኣሕዋት እንድሕር ተለካ ካባካ ትሕት ዝብሉስኒ ንሶም ይበልፁ ካባይ ዝብል ዓይነት ኣረኣእያ ክህልወካ ከሎ ወይ ርድኢት ክህልወካ ከሎ ማለት እዩ። ንስኹም ትበልፁ ካባይ ክትብሎም ከለካ ከምዚ ኣብ ልዕሊኦም ክትጉይተት ዘይኮነሲ ኢኻ ኮ ንኣብነት ኮ ብዝኾነ ደረጃ ኮ ካብኦም ኮ ፅቡቅ ጌርካ ትበልፅ ኢኻ ግን ሓሳብ ናቶም ክትቅበል ከለካ ክተድንቆም ከለካ እስኹም ተዓብዩ ካባይ እስኹም በዚ ነገር እዚ እስኹም ተጠቀሙ ንስኹም ትሕሹ ገለ ክትብል ከለካ እዚ እቲ ትሕትና ዝበሃል ማለት እዩ። ግን ከለካ ግን ከዓ ፈቲኻስ ርእስኻ ክተዋርዳ ከለካ ማለት እዩ። እቲ ነብሰ ምትሓት ግን ካብቲ ብዛዕባ ገዛ ርእስኻ ዘለካ ጠማምታ እዩ ዝመፅእ ማለት እዩ። ሕጂ እዚ ከዓ ብምንታይ ክንገልፆ ንኽእል ኢና ከም መሰልካ ዘይምጥቃም ነቲ ናትካ መሰልሲ ብካልእ ክግፈፍሲ እንታይ ምሕዳግ ክኸውን ይኽእል እዩ ወይ ከዓ ዘለካ ዕድላት ብዘይከውን ነገራት ምብኻን እውን ክኸውን ይኽእል እዩ። ሕጂ ንኣብነት ብናይ ስራሕ ክገልፆ ይፈቱ እዚ ኣብ ገለገለ ሰራሕተኛ ማለት እዩ ኣብዛ ዓዲ ትሪኢኻ ሓበሻ ኮይኖም እሶኻ እንታይ ትሪእየሎም ኢኻ ሓሚሙ ከሎ ስራሕ ዝኣቱ ኣሎ ብዙሕ ሓበሻ ኮይኑ ማለት እዩ። ሕጂ ኣብ ፃዓዱ እንድሕር ተሪእናዮም ከም ገለ ኢላ ከማን ዋላ ኣብ ርእሶም በዚኣ ገለ እንድሕር ተሰሚዐቶ ኣብኣ ከለዉ እዮም ሓሚምና ኢሎም እንታይ ዝገብሩ ዘፍቅዱ ማለት እዩ። ምክንያቱ መሰል ኣለዎም ዝኾነ ነገር እንድሕር ኣብ ኣካላቶም እንድሕር ተሰሚዕዎም ሓሚምና ኢሎም ገዝኦም ኮፍ ክብሉ መሰል ስለ ዘለዎም እንታይ ዝገብሩ ይጥቀሙላ እዮም ነታ ነገር ንሳ። ሕጂ ንብል ኢና ሓደ ግዜ ንምንታይ ካ ብንእሽተይ ነገር ከምዚኣ ትብል ኖ ንእሽተይ ሕማም ዝበሃል ነገር የለን ይብልካ ማለት እዩ። ሕጂ ድሕር በዚኣ እንድሕር ተጀሚራትንስ ምናልባት ዳሓራይ መኪና ምስ በልኩን ርእሰይ ፅሩሩ ክብለኒ ክእል እዩ ካልእ ሓደጋታት ከምፅእ ክእል እየ። ስለዚ እንታይ ገዲሽኒ ተቢለ ኣለኹ ተረጋጊ ዘይከይድ ኢሎም ኮፍ ይብሉ ማለት እዩ። ሓበሻ ከዓ ዋላ ናይ ብሓቂ ሓሚሙ ከሎ ከም ገለ ኢሎም እንድሕር እቶቶ ኢሎሞ እሞ ከምዚ እንዲ ከይስጎግ ኣብ ከምዚ እንደ ዘሎ ከምዚ እንደ ዘሎ ኢሉ እንታይ ምስ ሕማሙ ክሰርሕ ዝፈቱ ሰባ ዝኸይድ ኣሎ ማለት እዩ። ሕጂ እዚ ትሕትና ኣይኮነን ርእሰ ምትሓት እዩ። እዚ ሓደ ሰብ ስኒ እንታይ ወይ ከዓ ነብሰ ምትሓት ተጠቂዑ ዘሎ ሰብ እዩ ማለት እዩ። ወይ ከዓ ኣብ ምንታይ ካ ትሪኢኻ ፕላን ካብ ሰኒ ክሳብ ዓርቢ እንድሕር ተጌርካ ቀዳሚ ሰንበት ንሲ ካልእ ፕላን ትገብር ሕጂ ንስኻ ናትካ ውልቃዊ ዝኾነ ፕላን ሕጂ ሓሙስ ደው ኢሎም እንድሕር ወይ ከዓ ነቲ ፃዕዳ ንበሎ ረቡዕ ይኹን ከማን ደው ኢሎም እንድሕር ክሳይ ተገይሮሞ ኖ ክሳብ ዓርቢ ኢኻ ተኣቱ ኢልኩምኒ ቀዳሚ ሰንበትን ካልእ ፕላን ጌረ ክኣቱ ይኽእልኒ ይብሎ መሰሉ ኢኻ ሕጂ ክሓትኻ ከለዉ እውን ተኣቱ ዲኻ ቀዳሚ ሰንበት ኢሎምሲ መሰልካ እዮም ዝሓቱኻ። ሓበሻ ከዓ ከይስጎግ ወይ ከዓ ከምዚ ከይብልኒ ወይ ከዓ ንዕኦም ከፍቱ ኢሉ እንታይ እዩ ዝገብር እቲ ቀዳሚ ሰንበትን ፕላን ገይርዎ ዝነበረ ምስ ስድሪ ይኹን ካልእ ነገር ንዑ ሰሪዙ እንታይ ይገብር ስራሕ ይኣቱ ማለት እዩ። ሕጂ እዚ ኣብ ገለገለ ትሪኦም ትሕትና እዩ ዝመስል ግን እዚ ትሕትና ኣይኮነን። እንታይ ዳ እዩ ነብሰ ምትሓት ኢኻ ተርኢ ዘለካ በዚ ነገራት እዚ ምክንያቱ መሰልካ እንታይ ኢኻ ትገብር ዘለካ ብዘይከውን እዩ ዝግፈፍ ዘሎ ማለት እዩ። ሕጂ ሓደሓደ ግዜ እቲ መሰልካ ዘይምጥቃም ትሕትና ይመስል እዩ ወይ ሕራይ ምባል ማለት እዩ። እዚ ግን እቲ ምጉዳር ርእሰ ተኣማንነት ከም ዘለካ ኢኻ ተርኢ በዚ ነገራት ማለት እዩ። ስለዚ ኣብ መንጎ ትሕትናን ነብሰ ምትሓትን እዚ ፍልልይ ኣሎ ኢለ ክዛረብ ይኽእል ማለት እዩ። ብጣዕሚ ፅቡቅ ሓሳብ እዩ። ትሕትናን ርእሰ ምትሓትን ዓብይ ፍልልይ ዘለዎ ዋላ እኳ ከምቲ ልሙድ ርእስኻ ኣድኒንካ ዘይምኻድ ትሑት ከምዘይኮንካ ዝመስል እንተኾነ ኣብ ሕብረተሰብና ማለት እዩ ግን ርእስኻ ምትሓት ወይ ርእስኻ ምድናን ወይ ሓሳብካ ዘይምግላጥ ትሕትና ኣይኮነን ማለት እዩ። ትሕትና እቲ ፖዚቲቭ ዝኾነ ነገር ኣዎንታዊ ዝኾነ ነገር ማለት እዩ ኣምላኽ ከማ ክንገብሮ ዘፍቅደልና እዩ ማለት እዩ። ትሕት በሉ እሞ ኣነ ልዕል ከብለኩም እየ ከምዚ ንኣመትብሎ ፀናሕቲ ይብለና እዩ። እቲ በንፃሩ ርእሰ ምትሓት ግን በቃ ንርእስኻ ከም ሰብ ዘይምቁፃር በቃ ምውራድ ርእስኻ ምድናን ኣብ ባርነት ምምልላስ በቃ ኣብ
أرأت تسكين كخمخ نعايزر مالتي حجي أملاك كأن عن خبرنا تحرخوت إنه هوارت مسك كان كابتور مالتي كابتور كله عين التور بحسب زمت أنه يكون سوات زسكمونا يكون كلا مالتي كأو كان نقف نمبر تور كسكمنا خبيت تور فوكس ناتو تزيكوينو ناتو عيو تزيكوينو خبيت تور كسكمنا أي مات أنقوي تيسومو يبحكي أقداسي رسام متحات أي أزي ألوتاو مخانو كمهار صحيح مالتي خفت اسمه كتبلو صحيحهم حجينا تاني مودعتا حتوينا نحلف رئيس تأمان الناس بمنتاي نطري تبل تحتو مالتي أبصق حساباتكم هاوني يا بريحوي تجمر اوكي يا ما تي رأس تأمانت زي بقى نرسها خمسة لخيا بمقبال بزي كتريت خليخا يبل مالتي حجي زبل كله خانتاي مالتي كمتي مأتوي نايز نبرناس حدا سب رأس تأمانت اللو مالتي جيجا زي يقولوا ويك أخلو جزء كنا عمالة يكون انتاي لا يترأس تأمانت زلوا سبس انتاي زبل لبي زلوا كل جزء كعبن كمهارن زبل لبي زلوا مالتي سلازي تي رأس تأمانت كا بزيك نوترين خلينا بقى نرسها خمسة لخيات أبلامو كل جزء جن نخت مهارن نخت عبن نخت إرامنسي دلو مخان مالتي لذي بزي تجمر كبل يفتو مالتي نالوات نام حفتيكا صحت من اللي بزي يا كويتا وركب الحوي أنا كبلو زدلي فلاي كندي حسب مالتي كندي ستيب رئيسة أمانة كتتريلو تخيل ستيب مالتي كابتي سابات زبلو كمتي عندك نبلو احنا سابات بزبلو فلاي كم نشتي علم جميرو ولد خاب زبلو سلازمت تي رئيسة متحت ويكا تي مقدار رئيسة أمانة أجي أنصاري إخات كبر زلك كابت سابات زبلوس أملاخ بزعبا خازبلو مسمع مئزازن ويكا نعو سميعكا تقبيلكا من مللاس أقداسي يبلو مالتي غنياتوس كنتي كلام لخ زبلو حجن أنا كلام لخ بزعبا انتا يبل إلا نحسبا لن بو انت تتملاليس ناس بقى كاوي تمنشي رئيسة أمانتنا زمنچو ወይ ከዓ ትምንጪ ናይ ርእሰት ኣማንነትና ዝመፅእ ማለት እዩ ከምቲ ሕጅን ኣብነት ኣብ መዝሙር ዳዊት 139 ካብ 13 ዝብሎ መስተንክርን ድንቅን ጌርካ ፈጢርካን በቃ መጀመርያስ ትሕቶ ንኸውን ዘለዎ ቃል ኣምላኽ ብዛዕባ እንታይ ይብል በቃ ወዲ ሰብሲ ምክንያቱ ብዛዕባ ሰባት ብዛዕባ ውልቂ እንታይ ከዓ ብሓባር ጥራሕ ዘይኮነስ ብዛዕባ ነፍሲ ወከፍ እውን ምክንያቱ ዳዊት ክዛረብ ከሎ መስተንክርን ድንቅን ጌርካ ፈጢርካና ኣይኮነን ህወ ንኩሉ ሰብ እዩ ዝምልከት ዝጠቕስ እዚ ግን ንዕኡ ከም ዝኾነ እዩ ዝኣምን ዘሎ ማለት ዝቕበሎ ዘሎ ኦኬ ኣምላኽሲ በቃ ስኻ መስተንክርን ድንቅን ኢኻ ኢልካኒ እሞ እሱ ኣሚነ ከዓ ክመላለስ እዩ ዝብል ዘሎ ማለት እዩ ሕጂ እወ ሓቂ መስተንክርን ድንቅን ምዃንና ከዓ መንነትናስ ካብቲ ሰባት ዝብሉና ዘይኮነስ ካብቲ ኣምላኽ ዝብለና ምዃኑ ምእማን ምፍላጥ ማለት እዩ ولا كوا سبات أي تكمل غا أي سخرا ولا يبلو الأنبر أملاخ زبلنا جنا كالي مخانو كاب سبات زبلنا خات أملاخ زبلنا حق مخانو خن عم من كم زبلنا مالتي كليت خاب كلام لخ دست بلني أب زفترة حدا إسرائيل شدشان بزعبا فترة نعالم مدري سماين مدرن أوازلو كله كم تفترة خجل تكلوس كم زيبل فترة أملاخ ودسات كم استفترة ينقر مالتي بملك أملاخ ودسات كم تفترة يزارب مالتي مغنياتو كاب قداميت معلتي كساب تاود سب زفتره لاغي زي اغزابير سماين مدرن كله او ازلو خبر فتر كله يخون مسبله يخوين زخونه بقى غزي وسيدو زغبرو اغزابير يله بقى يخون برهان يخون مسبله برهان كوين اتكلتي يخونو مسبله كوينو مالتي نود سب كنا بقى كم مثل املاخ سي سب نغبريلو بمثلو غزي وسيدو فتيرو جس معرخندي أو أملاخ ودساب كبرت كم زلو نفس وكف مالك كواين جميرو كابخاتكم جميرو بقى أب كل ناسي معرخندي أو أملاخ زلنا خبرت تردينا بوخن الملالس كابتبك أسبات كالوت سبات زبلو ناس أملاخ زبلنا بقى تبقى ملك عين مثلين خاطر فتير كخبلنا خلو نمن كنا أمن يغلنا نمن كنا أمن كعلنا يتأكد داس حتى مالك حجي
يا تقال أملاخ زبلنا فلينا بو من مللاس أجداس خوينا يرخبو كالي كا كنجبرو ويا معلتاوي هيوتنا معلتاو نابرانا كن اللما مروزلنا إتي آلو تاوز خونا رئيس الزرب ويكا كم بإنجليش بلو نيجاتيف سيلف توك السخنة وقرو خمزلنا مالتي مهنياتو كله بكا التخونوس كتتحسبي مجمرة كل نجر أو حساب قبل بخا إذا سرت تحريها أختم ملالس الجمر حدثت بقى سراقيسي مجمرة بقى حسب أوشت ساعته يو دحراب جبرزو علوم مالتي دحر كم سراق خوينو زملالس مالتي حجي نحنا بقى ندحر إتي نيجاتيف تي بقى قالوا توزخونا رئيسات حساسب عندحر بتصبق نجر لودنا أنس كم يكون كن أنس سنة فايكون كن أنس حما يكون كن أنس نزي نجر زي خيلو إيه إلنا ندحر تكي إنايو إنا تي رئيسة أمانتنا إنا وسخ زمت مالتي حجي زخاق عندي أب معلتا هيوتنا خلنا لوامدو كم زلنا نتقالوا توزخونا أو انتاي ولا كوا تودقنا خمس بري حونا زبلو وأزبلو ولا كوا انت ودقنا ولا كوا انت تقاقنا حنسا بقى سوات حما أنا قري نقرو خامش بقى أيس خدا خمس انديها يبلو خامش تحر حنسا أمستقاقها حقون ديو يبلكا أمروها مالتي حجس ولا كوا فلايكا أبتي بروسيسيتي أبتي مسرحتي مودا ومجيجاي يقاتني قل ولا كوا خندش اعتراقة نتسبزب لك هاقنا بقى كي تستنتنو خد سعر كم زلكا ازي أقداس خويني رخبو بيت حبتي تملي إيه تلكينا بخبره طبعا حساباتكم كتبلتو تانيحو أنا وين فليزي ولا حسابي بلي بجكا قال أملاخ مستنتانن كومو إيه إلكا تقال أملاخ زبالكا مالتي سلازخونة تحقنيا معتقننا يمننتنا يوتنا إيه إلكا أمينكا ختزاربن كومو أخذ نبرن كلها ترسات أمانت نعبي زعبي خوني سمعني معلتاو هيوتنا مالتي غرستنا هيوت سلازخونة إننا معلتاو من نوابرو سلازخونة كومو بقى تبيعها تزاربو تبيعها تنوبرو اندحر كونكا كيف راحها رأسها خيدنا كان اندحر تملالس كونكا رأسة أمانت كأبو إنا عبي خمسة عبي يردأن مالتي كنت أملاخ كأ أب إياسو إلو زلو مالتي تنع توع إلى دو أعزوز كوهان زاوير أملاخ كابلمس موت راحت شبركا زبلك أزلو كوم تنع توع زبليو أنا أملاخ سلينا مالتي من مخانا زنقرنا السو من مخانو مزانا زلوسي من مخانو زنقرنا እግዚአብሔር تعب أملاخ مخانو زنقرنا قاليو زلنا مو جبؤو خنتقنا بؤو خنتبع زي رأسا متحد زلو يأبيوات ما تكنقاطم زخيلي كن نتي أملاخ ذهبنا قال بت أملاخ ذهبنا تسواقن نتي رأسا متحد كحدنا نتي رأسة أماننت بقالو مسارت كنا معبلون كنا عبيون نخلينا مالتي أنا زيات رداني كويتا يباركم سلتي تربونا ستنحكم حسابات كبرات تعزبتنا نايلوم مدبنا بزودينا لنا بقت علي بخلا استيقساع نرهب بدحان تنحو الناشع ناتوعك واسمك الناشع ناتوعك واسمك عيتقبوني عيمنوني عيتقبوني يسوس فلويقا صحاي بريقا كساب تعال سمكا تسويعي أنس نيربرب سمكا تسويعي أنس نيدكم سمكا تسويعي أنس نيتقب سمكا تسويعي أنس نيعاقب كأبتك وتقبلك يسوسي قبلك يسوسي كدك اسكت تسقبلك يسوسي قبلك يسوسي